እሺ ላይክ እና ሰብስክራይብ ብምግባር ቤተሰብ ይኹኑ። እሺ ናይ ሎማዓንቲ ፕሮግራምና ኣብ ኤክሴል ከመይ ጌርና ኩዊን ሶልቭ ንገብር ዝብል ማለት እዩ። ስለዚ ኣብነት ኤግዛምፕል እዚ x ስኩዌር ፕለስ 5x ፕለስ 6 ኢኳል 0 እኒኦ ብዙ ፎርም እዚ ማለት ax ስኩዌር ፕለስ bx ፕለስ c ኢኳል 0 እዚን ኳድራቲክ ኢኩዌሽን ፎርሙላ ንጥቀም ማለት እዩ። እዚኦም ኳድራቲክ ኢኩዌሽን ንጥቀም እንታይ x1 እና x2 ማለት እዩ። x1 ኢኳል ቱ ማይነስ b ፕለስ ኦር ማይነስ ስኩዌር ሩት ኦፍ b ስኩዌር ማይነስ 4ac ኦቨር ኔር ሓቂ ኤክሴል ክስሓክልና ከዓ ማይነስ b ፕለስ ስኩዌር ሩት ኦፍ ብራኬት b ታይምስ b ማይነስ 4 ታይምስ a ታይምስ c ካብኡ ውሽጢ ራዲካልና ብራኬት ንራዲካላ ንማይነስ b ዝሓዘት ማለት እዩ። ሰለስተ ብራኬት ኦቨር 2 ታይምስ a ማለት እዩ። ስለዚ ሓንቲኣ በልና ሓንቲ x ከዓ እዚኣ ማይነስ b ፕለስ ኮይና ከዓ እዚኣ ማይነስ b ማይነስ ትኾና ማለት እዩ። ስለዚ ኣብ ኤክሴልና ንሰርሕ x1 is equals to minus b bracket ሓፍጥሙ minus b እዚኣ value of please enter the value of a and b c ማለት እዩ። value of a 1 እዩ value of b 5 value of c 6 ማለት እዩ። ስለዚ 1 bracket minus of b minus b ማለት z ማለት b value of b እዚኣ minus sorry wasn't going x1 is equals to bracket minus b answer x2 and x2 x1 x2 is equals to bracket ሓፍጥሙ minus b plus square root ሓፍጥሙ bracket ጌርና square root bracket ሓፍጥሙ b square b times እንደገና ባዕላ ማለት b square sound minus 4a ከዛ ሶስት ብራኬት ስላሽ ብራኬት ሓፍጥሙ 2 ታይምስ a ኦቨር ይሆናል ካብኡ ብራኬት ናዕፅኦ ማለት እዩ። ካብኡ ኮንትሮል ሽፍት ኢንተር ኔጌቲቭ ተመፅአና ማለት እዩ። ኣብዚኣ ኔጌቲቭ b ፕላስ ኢና ጀመርና ኣብዚኣ ሕዝካ x ከዓ ማይነስ b ማይነስ c ንጀምር ማለት እዩ። ስለዚ ኢኳልስ ቱ ብራኬት እሞ ማይነስ b ማይነስ ብራኬት ሓፍጥሙ b ስኩዌር ማለት እዩ። ስኩዌር
براكيت هذا هفهم بي سكوير أو بي سكوير ማለት ቢ ክባዛሕ ቢ ባዕሉ ማለት እዩ ማይነስ 4 ታይምስ 4ac ማለት እዩ 4a ታይምስ c ማለት 4ac 4ac ማለት ነው። ኣብ ውሽጢ ራዲካልና ብራኬት እንታ ራዲካል ብራኬት ኢልና እንደገና ከዓ እንታ ማይነስ ቢ ሓዚስካ ብራኬት ክባዛሕ ብራኬት ክንፍትሙት ኤ ማለት ክልተ ክባዛሕ ኤ ንገዛ ማለት እዩ ብራኬት ኣፅዋሙ ካብ ኮንትሮል ሽፍት ኢንተር ስለዚ what if x1 x2 ዚኮና እንደዋ ማለት እዩ ወሪና ኔጌቲቭ 2 እና ኔጌቲቭ 3 ይኮና እንደዋ ማለት እዩ ስለዚህ ሪዛልትና x1 x2 ኔጌቲቭ 2 እና ኔጌቲቭ 3 ክንገብሮ ንኽእል ኢና ማለት እዩ ንሎማዓንቲ ፕሮግራምና ኣብዚ ያክል ላይክ እና ሰብስክራይብ ብምግባር ተወሳኺ ሓደሽቲ ትምህርታዊ ቪድዮታት ንክመፁ ላይክ እና ሰብስክራይብ ግበሩ።